ላለፉት 3 ቀናት በባሌ ምድር በርካታ አስደናቂ አስደማሚ የተፈጥሮ ጸጋዎች ስናይ ቆይተናል። ንዝሓለፉ 3 መዓልታት ኣብ መሬት ባሌ ብዙሓት ዘገርሙን ዘስደምሙን ጸጋታት ተፈጥሮ እናረኣና ጸኒሕና ኢና። ሎሚ ክንዛተየሉ ዝደለኹ ዘጣዕስ ነገር ከም ዝተሰምዐኩም ኣይጠራጠርን። ፍርቂ ድቃሰይ ኣብ ሓሳቤ ኣሕሊፈዮም ዳርጋ ይደቀስኩን ንምንታይ ለመንት ኮይና ዝብል ሕቶ ምምላስ ኣይከኣልኩን። ኣብ ከባቢ ዝረኣናዮ ሃፍተ ገነት ብዛዕባ ገዲፍና ብኸመይ መንገዲው ዝወለዶ ነቂሑ ካብ ሕድሕድ ምብላዕ ወፂኡ ሃገሩ ማዕቢሉ ካብ ልመና ዝወፀት ሃገር ንሃንጽ ንዝብል ካብ ፖለቲካዊ ሓልኪ ርሕቕካ ብደንብን ብዕምቆትን ሓሲብካ ኢትዮጵያውያን ነቂሖምን ሃገሮም ብኣግባቡ ሃኒጾም ንኻልኦት ምሕጋዝ እናተገበአና ንሕና ዘለናሉ ኩነታትን ዝተዋሃበና ነገርን ሓቢሩ ኣይኸይድን። 2-3 ሰባት ሓቲተ ከም ትፈልጥዎ ኩሉ ከባቢታት ዓለም ንምርኣይ ዕድል ረኺበ ኣብ ኩሎም ከባቢታት ዓለም ዝሓሹ ነገራት ንምርኣይ እውን ክኢለ ምናልባት ኣነ ኣጋኒነዮ ከይኸውን ክሳብ ሕዚ ኣብ ህይወት ዘበነይ ከም ባሌ ዝበለ ምድሪ ኩሉ ነገር ኣብ ሓደ ሓቂፉ ዝርከብ ርኤ ኣይፈልጥን። ኣብ ኢትዮጵያ ኣብ ኣፍሪካን ኣብ መላእ ዓለምን እዚ ተዋሂቡና ኮይኑ ግና ደቅና ሳእኒ የብሎምን። መንበሪ ኣባይትና ብጣዕሚ ዘተሓትቱ እዮም። ንምንታይ ዝብል ሕቶ መልሲ ኣይረኸብኩሉን እሞ ተዛቲና ምናልባት ወለዶ ነቂሑን ተማሂሩን ንሕና ዘይመዓራረናዮን ዘበላሸናዮን ነገር ኣተዓሪቁን ኣመዓራሪዩን ንመጻኢት ኢትዮጵያ ተስፋ ዘስንቕ መታን ክኸውን ሎሚ ንገብሮ ዘተ ዘይስሩዕ ኮይኑ ካብቲ ዘይስሩዕ ሓሳብ ውሽጢ ዝኾነ ቁም ነገር ኣብ ሓደ ጀጋኑ ሰባት ኣእምሮ እንትፍኖ መልእኽቲ ዘርኢ ኮይኑ እታ ዘርኢ ሓደ መዓልቲ ዓይነ ብቁል ኮይና ኣብ ናሃትና ዕድመ ወይ ከዓ ኣብ መጻኢ ወለዶ ዝሓሸት ሃገር ንምርኣይ ዘኽእል ኩነታት ይፈጥር እዩ ዝብል እምነት ስለ ዘለኒ እዩ። ብምዃኑ ድማ ቀንዲ ሓሳባትኩም ክትልግሱ ካብኡ ኢትዮጵያውያን ተማሂሮም ትውልዲ ተማሂሮም ኣብ ሓደ ተኣኻኺቦም ባሌ ከም ዝረኣኹምዎ ንኹሉ ዝኸውን ኣመና ሰፊሕ ከባቢ እዩ። እንተሰሪሕናሉ ብቐሊሉ ዝለኣም ኣይኮነን። ካብቲ ዘለናሉ ኩነታት ብኸመይ ንወፅእን ምዕብልቲ ሃገር ንሃንጽን ዝብል ብሓሳብ ኣብዚ ዘለኹም ቀዳሞትን ነባራትን ኣመራርሓ ኣለኹም፣ መናእሰይ ኣመራርሓ እውን ኣለኹም። ብሓባር ንዝትየሉን ካብ ዝተፈላለየ መነጽር ዝለዓሉ ሓሳባትኩም ካብ ልቢ ብዝነቐለ ስምዒት ክትልግሱን ካልኦት ሰባት ተነቃቂሖምን ተበራቢሮምን ንኽመሃሩ በርቲዖም ንኽሰርሑ ሃገር ረሕሪሖም ዝስደዱ ከይኮነስ ዓቕሚ ሃገሮም ፈሊጦም ንኽምለሱ ዝገብሩ ሓሳባት ከም ዝለዓሉ ይተኣማመን። እዚ ዘተ ኣብዚ ክንገብሮ ዝደለናሉ ታሪኻዊ ሰነድ ስለ ዝኾነ እግረ መንገድና እውን ወለዶ ክሪኦ ስለ ዝደለና እውን እዩ። ስለዚ ነዚ ኣብ ግምት እቲኹም ዘሕተረልኩም ጦብላሕታ ምንጽብራቕ ትኽእሉ። በመጀመሪያ ደረጃ ክቡር ጠቅላይ ሚኒስትር ይህን እድል ስለሰጠን በጣም ነው የማመሰግነው። ይሄ ባሌን አውቀዋለሁ፣ ባሌን ግን ማውቀው ላይውን ነው። ፈለማ ቀዳማይ ሚኒስትር ነዚ ዕድል ስለዝሃቡና ኣዝየ ዘመስግን። ባሌ ይፈልጣ ዝፈልጦ ግን ላዕሉ እዩ ዘለዎ ሃፍቲ በዚ ብርኪ ናይ ምርዳዕ ዕድል ኣይነበረንን። ሕዚ ዘሎ ነገር ግን ንባሌ ጥራሕ ዘይኮነስ ንኢትዮጵያ ኮነ ንኣፍሪካ ዝኣክል ኩሉ ነገር ዘለዎ ዓብይ ከባቢ ኢለየ ዝወስዶ። ከምቲ ዝተባሃለ ዝኹሉ ሃፍቲ ሒዝና 3 ነገራት ኣለዉ ዘናስሑኒ። ቀዳማይ ጫፍ ድኽነት ዘለዎ እዩ። መሰረተ ልምዓት የብሉን። ንሕብረተሰብ መሰረታዊ ዝበሃሉ ነገራት ኣይተሰርሐሉን። ኣብ ልዕሊ ሃፍቲ ኮፍ ኢሉ ኣብ ፀግዒ ድኽነት ዝነብር ማሕበረሰብ ብምዃኑ ኣዝዩ ዘጉሂ እዩ። ካሊእ ብዙሕ መንእሰይ ኢትዮጵያ ካብ ዝስደደሎም ዞባታት ሓደ እዚ ዞባ እዩ። ኣብ ስደት ብዙሕ ስቃይ ዝበፅሖም ነዚ ዝመስል ሃፍቲ ገዲፉ ብባሕሪ እንዳጠሓሰ ንኻልኦት እንዳገልገለ ኣዝዩ ኣፀጋሚ ዝኾነ መገዲ ህይወቱ ዝመርሕ እዚ ሃፍቲ ግን ንዕኦም ዘመሓድር እዩ። ሳልሳይ ነዚ ሃፍቲ ገዲፍና ኣብ ምጉናፅን ኩናትን ኢና ግዜና ነሕልፎ። እዚኦም ነገራት ኣዝዮም ዘጉሂዩኒ ነገራት እዮም። እዚ ሕዚ ተበፂሑ ዘሎ ነገር ግን ጅማሮ እዩ ኢለ ዝኣምን ብዙሕ ነገር ክገብር እዩ።
እዚ ኣብ ጅማሮ ዘሎ ነገር ንኽዕወት ካብ ምውጣጥ ምቅታልን ምትኳስን ወፂና ሙሉእ ዓቕምና ከምዚ ብዝበለ ሃፍቲ ብርኡይ ነገር ምቕያርን ካብ ድኽነት ንምውፃእ መጻእ ወለዶ ብዓዱ ዝኸርዐሉ ዝነብረሉ ንሕና እውን ተሰዲድና ንነብረሉ ዘይኮነስ ካልኦት መጺኦም ዝነብሩሉ ኩነታት ንምፍጣር ብሰፊሑ ክስርሐሉ ኣለዎ ኢለ ይኣምን። ካብዚ ወጻኢ ዘሎ ኩሉ ጥፍኣት እዩ። ዓቕሚ ኣለና፣ ርእሲ ኣለና፣ ጉልበት ዘለዎ መንእሰይ ኣለና። እዛ ዓዲ መንእሰይ እያ። እዚ መንእሰይ ድማ ነዚ ሃፍቲ ኣውፂኡ ንምጥቃም ክሰርሕ ኣለዎ። ዕድል እንተተረኺቡ መጺኦም ዝርእሉ ሚድያታት እውን ነዚ ሃፍቲ ዘፋልጡሉ ኩነታት ክግበር ኣለዎ። አመሰግናለሁኝ ክቡር ጠቅላይ ሚኒስትር። 3 ቀን ቆይታችን እዚህ መጀመሪያ ማንሳት የምፈልገው ይሄ ቲም የተደራጀበት ሁኔታ በራሱ ከዚህ በፊት ከነበረ ሁኔታ ለየት ያለ ነው። ይቕኒየለይ ክቡር ቀዳማይ ሚኒስትር ፈለማ ከልዕሎ ዝደሊ እዚ ጉጅለ ዝተወደበሉ ኩነታት ባዕሉ ቅድሚ ሕዚ ካብ ዝነበረሉ ኩነታት ፍልይ ዝበለ እዩ። ነባር ኣመራርሓታት ካብ ዝተፈላለዩ ቦታታት ዝመጻእና ቅድም ኢልና ሓቢርና ዝነበርና ሕዚ ድማ ሓድሽ ኣመራርሓ ዘለዎ ስለ ዝኾነ ዕሙቕ ዝበለ መልእኽቲ ክህብ ዝኽእል ቅድም ኢሉ ምስ ዝነበረ ኩነታት ንምንጽጻር ፍሉይ ኣጋጣሚ ዝፈጠረ ብምዃኑ ይንእድ። ብምቕጻል ብዙሓት ስራሕቲ ኣብ ብዙሕ ቦታታት ከም ዝተጀመሩ ይፈልጥ እየ። ብዛዕባ ባሌ ነውግዕ ስለ ዘለና ግና ኣነ እውን ብተደጋጋሚ መጽአ እየ። ባሌ በዚ መልክዑ ርኤያ ኣይፈልጥን። እዚ ማለት ትማሊ ዝነበሩ ሎሚ ተቐይሮም ማለት ኣይኮነን። ትማሊ ዝነበረ ገጸ መሬት ኩነታት ኣየርን ካልኦት ጸጋታትን ሎሚ እውን ኣለዉ። እዞም ጸጋታትና ትማሊ ነይሮም እዮም። ሎሚ ንባሌ ቀሊዕና ኢና ርኢናያ። ኣብዚ ከባቢ ዝተጀመሩ ስራሕቲ 3 መዓልትታት ኢና ተዘዋዊርና ርኢናዮም። እቶም ስራሕቲ ባሌ ዝነበራ ውህሉል ሃፍቲ ብዝተወሰነ ኩነታት ገሊኻ ንምርኣይ ዕድል ረኺበ እየ። ምስ ድኽነት ተተሓሒዙ ዘለና ሃፍትን ዘለና ዓቕምን ጋሊኻ ናይ ምርኣይ ጸገም እዩ ነይሩና። እዚ ጸገም ኣመራርሓ እዩ ኢለ እየ ዝወስዶ። ትማሊ ዝነበረና ሎሚ እውን ዘለና ጽባሕ እውን ዝህልወና ኣዕሚቕና እንተርኢና ዘለና ሃፍቲ ንሃገርና ዝኸውን እዩ። ብመሰረት እዚ ዘለና ነገር ብልክዑ ምርዳእን ብኡ ተረዲእኻ ህዝቢ ተረባሒ ክኸውን ምስራሕ እዩ። ብዛዕባ መናእሰይ ተላዒሉ ነይሩ። መናእሰይ ተረባሕቲ ንክኾኑ ምግባር የድሊ። ከምዚ ሰማዕኽዎ እዚ ከባቢ ብሴፍትኔት ዝነብር እዩ። ሕዚ ብመሰረቱ ተቐይሩ እዩ። ሓጽብታት ርኢና ኣለና። መባጽሕ ዑደተኛታት ዝኾኑ ሎጃት ርኢና ኣለና። እቲ ቐንዲ ነገር ምትሕብባር፣ ብሓባር ምስራሕ፣ ብሓባር ናይ ምሕሳብን ነዚ ጋሊሁ ዝርኢ ግደ መሪሕነት ኣድላይ እዩ ኢለ እየ ዝኣምን። ኣዝየ ሕጉስ እየ። የመስግን። እኔም በጣም አመሰግናለሁኝ። እኔ መጀመሪያ እንደዚህ ጉብኝት እመጣለሁ ሲባል ምን ኤክስፔክት እንደማድረግ አላቅም ነበር። ኣነ ፈለማ ናብዚ ከባቢ ንዑደት ትመጽእ ዲኻ እንትበሃል እንታይ ከም ዝዕዘብ ኣይፈልጥን ነይረ። ምርኣይ ይደሊ ስለ ዝነበርኩ ሕራ ኢለ። ናብዚ ድሕሪ ምምጻይ ዝረኣኽዎ ነገር ፈጺሙ ካብቲ ዝገመትክዎን ላዕሊ እዩ። ከምዚ ዓይነት ኩነታት ክርእየ ኢለ ኣይገመትኩን ነይረ። ቀዳማይ ነገር ምስ ነባራት መሓዝቶይን መቓልስተይን ሓቢርና ብዙሕ ግዜ ክንሕልፍ ዕድል ረኺበ። ድሕሪ ነዊሕ እዋን ንኣባዱላ ኣይተ ግርማ ብሩን እኒ ኣይተ ጅኖዲንን ኩማን ኣይረኽብክዎምን ነይረ። ሕዚ ሽመልስ ብዙሕ ክንመያየጥ ብዙሕ ነገራት ክንቀየር ዕድል ፈጢሩልና ኣሎ። ብጣዕሚ እዩ ደስ ዝበለኒ። ልዕሊ ኩሉ ግና ንባሌ ኣነ እውን ቢያታ እየ ዝፈልጦ። ከምና ኣባዱላን ወርቅነህን ኣይተመላለስኩሉን። ኣብ ምክልኻል ሃገር እናሃለኹ ኣብ ዝተወሰኑ ቦታታት ይመጽእ ነይረ። ከምቲ ሕዚ ዝረኣኽዎ ስፍሓት ከምቲ ንሪኦ ዘለና ልምዓት ነዚ ዝኣክል ሃፍቲ ማይ ነዚ ዝኣክል ብዝሃ ህይወትን ንዝኾነ ይኹን ስራሕቲ ዝተመቸወን ዝተመዓራረየን ምዃኑ ኣይፈልጥን ነይረ። በዓቲ ሶፍ ዑመር ቢያታ ይፈልጦ ኣስታት 15-20 ኪሎ ሜትሮ ዝነውሕን ውቅቡ ምዃነ ግን ኣይፈልጥን ነይረ። ውስን በዓቲ እዩ ዝመስለኒ ነይሩ። ሕዚ ድማ ኣወዳድብኡን ስርሒቱን ንቐጻሊ ብዝበለጸ ከም ዝጠናኸር ይኣምን። ሕዚ ብዘለሉ እውን ግን ኣመና ዘሐጉስ ኮይኑ እየ ረኺበዮ። ብ10,000 ዝቝጸር መሬት ለሚዑ ካብ ጎቦ ባሌ ብዝፍልፍሉ ወሓዝቲ ሩባታት ንዝኾነ ዓይነት ልምዓት ዝተዳለወ ምዃኑ እንትትርኢ
ዝፅሕትረልካ ተስፋ ብጣዕሚ ዓብዪ እዩ ብኣማይት ኣሽሓት ዝቁፀሩ ሄክታር መሬት እዩ እናልምዐ ዘሎ እዚ ንዓይ ዓብዪ ተስፋ እዩ ዘስነቐኒ እዚ ልዕሊ መሬት ዘሎ ጸጋን ሃፍትን እዩ ትሕቲ መሬት ዘሎ ሃፍትን ጸጋን ገና ዘይተረኣየ እዩ ብምዃኑ እውን ሰላምና ሓሊና እናተኸናኸናን ስርዓት ምሕደራ ፖለቲካን ኣመዓራሪና ጸገማት ብዝፈትሕ መንገዲ እንተተጓዒዝና ብሩህ ዝኾነ ዕድል ኣብ ቀጻሊ ከም ዘለና እየ ዝረአየኒ ሕዚ እውን ካብ ጸገማትና ሙሉእ ብምሉእ ከም ዘይወፃእና ይፈልጥ እየ ጸገማት ከም ዘለዉ ይፈልጥ እየ እዞም ጸገማት ስርዓት ፖለቲካ ብምምዕርራይ ኣነ ዝበልክዎ ይኹን ጥራሕ ከይበልና እናተኻኽኣልና ብምክኣል ድሌትን ባህልን ውልቀና ገዲፍና ንሃገርን ህዝብን ኣብ ዝረብሑ ጉዳያት ጠመተ ብምግባር ክንፈትሖም ይግባእ ካብዚ ጎኒ ንጎኒ ድማ ምዕባለ ኢኮኖሚና እናተማሓየሸ እንትኸይድ ስርዓት ፖለቲካና ብዝበለጸ እናተጠናኸረ ከም ዝኸይድ ተስፋ ከስንቕ እዩ ዝገብረካ እዚ እንትንርኢ መጻኢ ተስፋ ይረአየኒ በቲ ኻሊእ ገጽ ሕዚ ዘለና ጭቡጥ ጸገማት እውን ይረአየኒ እዞም ኩነታት እዚኦም ምፍታሕ ኣገዳሲ ምዃኑ ይርድአኒ ከምዚ ዓይነት ስራሕ ድማ ነቶም ጸገማት ኣብ ምፍታሕ ዝለዓለ ስዳሮ ምዃኑ ይርድአኒ በቲ በለበቲ ናብዚ ብምምፀይ ብጣዕሚ እየ ዘመስግን ናይ ቀደም መሓዝቶይን ናይ ስራሕ ብፆተይን ብምርካበይ ብጣዕሚ ሕጉስ እየ ከምና ኣቶ ሽመልስ ዝበሉ መናእሰይ ምውጋዕና ድማ ብጣዕሚ ሕጉስ እየ ከምዚ ዓይነት ፍሉይ እኽብኻብ ዝሓለፈ እውን እናዘንተኻ ዝመጽእ እውን ናሓሰብካ ምጓዓዝ ዘኽእል ምልሰት ዓይነት ዘብል ምድላው ብጣዕሚ ዓብዪ ነገር እዩ ዝብል እምነት እዩ ዘለኒ ልዕሊ ዓቐን የመስግን መፍታት እርጅሲ ያለው ጉዳይ እንደሆነ ይሄ ስራም እነሱን ከመፍታት አንጻር ቀላል ያልሆነ እርምጃ ወደፊት እንደሚወስደን አስባለሁ ያም ሆነ በጣም ነው የማመሰግነው ወደዚህ በመምጣቴ ክቡር ጠቅላይ ሚኒስትር ከመደበኛ የዕለት ተዕለት ስራችን ወጥተን ብዙዎቻችን በተግባሩ ላይ ያልተሳተፈን እርስ በርሳችንም እንድንገናኝ እድሉ ተሰጥቶን እዚህ በመገኘታችን በጣም አመሰግናለሁ ዝተኸበሩ ቀዳማይ ሚኒስተር ካብ ዕለታዊ ስራሕትና ወፂና ኣብዝሓና ኣብዚ ስራሕቲ ዘይተሳተፍና ሕድሕድና ንኽንራኸብ ዕድል ተዋሂቡና ኣብዚ ብምርኻብና ኣዝየ ዘመስግን ብመንግስቲ ፌደራል ብናቶም ኢኒሽቲቭ ዝምራሕን ብክልል ኦሮሚያ ዝተሰርሑ ብርክት ዝበሉ ስራሕቲ ልዕሊ ግምተ እዮም ኣነ ካብ ብቆልዓይ ባሌ ጠቅላይ ግዛት ይበሃል ኣበ ዝነበረሉ እዋን ጀሚረ እየ ዝፈልጦ ካብ ኢትዮጵያ ሓበሬታ ወሲደ እንትርኢ ክልቲኦም ባሌታት ብሓደ ብሓፈሻ 3.9 ሚእታዊ ስፍሓት ዝሽፍን እዩ ነዚ ዝኣክል ክፋል ሃገር ኣነ ኣበ ዝፈልጦ ዘበን ማእኸል ካብ ዘሎ ልምዓት ተነፂሉ እዩ እዚ ተባሂሉ ክትቀሰ ዝኽእል ምንቅስቓስ ልምዓት ዘይነበረሉ ዘበን እንትሓስብ ብሓቂ እየ ዝሓዝን ኣብዞም 3 መዓልታት ነቲ ከባቢ እንትርኢ ሕርሻ ብዝምልከት ዝተሰርሑ መንገድታት እንትርኢ ዋጋኦም ሙሉእ ንሙሉእ ክምልስ ብዝኽእል መንገዲ ዘገልግሉ እዮም ኣበ ክልቲኦም ባሌታት ኣስታት 1 ሚልዮን ሄክታር ተሓሪሱ እዩ እንትበሃል እዚ ብ20 ብ100 ጥራሕ መፍረያይነት ልዕሊ 20 ሚልዮን ኩንታል ክርከብን ንመላእ ሃገር ክተርፍ ዝኽእል ከባቢ እዩ ተረስዑ ነይሩ ማለት እዩ ብኻሊእ ገጽ ድማ ንታሪኽ ዝኾኑ ነገራት እንትርኢ ኣብ ዘለናሉ በዓቲ ኮይነ እንትሓስብ ከምዚ ዓይነት ንታሪኽ ዝርአ በዓትን ካልኦት ተቐራራቢ ነገርን ሃገርን ደልዩኹም ረኣዩ እንተዝበሃል ዝርከበ ይመስለንን እዚ ተሓቢኡ ምንባሩ እንትርአ ኣዝዩ ዘኩ እዩ እዚ ጥራሕ ዘይኮነስ ኣቀማምጣ መሬቱ ኣግራቡ እንስሳ ዘገዳሙ እንትርአ ኣበ ክልቲኦም ዞባታት ልዕሊ 360,000 ሄክታር መሬት ንእንስሳ ገዳም ምምዳብ ምኽኣል ማለት ንሃገር ዝለዓለ ውህብቶ እዩ ነቲ ከባቢ ዘይኮነስ ንኻልእ ዓለምን ህዝብን ዝተርፍ ሃፍቲ ዘለዎ ብምዃኑ ዝረኣኽዎ ዝተወሰነ ስራሕ ተስፋ ዝህብ እዩ ግን ድማ ገና ብዙሕ ዝተርፍ እዩ ግን ድማ ነዚ ዝኸውን ኣረኣያን ምፍጻምን ዘኽእል ዓቕሚ ምፍጣሩ እንትርኢ ኣዝየ ዝኸርዕ ኣዝዩ ደስ ኢሉኒ እዩ እዚ ዕድል ምርካቡ ቅድም ኢሉ ጀነራል ጻድቃን ከም ዝበሎ ቅድሚ ሕዚ ሓቢርና ክንውዕል ዘይንኽእል ሰባት ዝተኣኻኸብናሉ ኣብ ሓደ ቦታ ን3 መዓልቲ ሓሳብ ዝተለዋወጥናሉ ምዃኑ ኣሐጒስኒ እዩ ክቡር ጠቅላይ ሚኒስትር እዚህ በመምጣታችን ሁለት ነገር ነው የተሰማኝ በአንድ በኩል በስም ስናቅ የነበረው በስም አውቃለሁ ከብዙ ጊዜ ጀምሮ የሶፍ ዑመር ዋሻ ተገልጾ ግን ያለው ፖቴንሻል ማየቱ በአንድ በኩል ደስታ ተስፋን ይፈጥራል በሌላ በኩል ደግሞ ቁጭትን ነው የሚፈጥረው
ዝኸበሩ ቀዳማይ ሚኒስትር ናብዚ ብምምጻእና ክልተ ነገር ተሰሚዕኒ ብሓደ ገጽ ብሽም ንፈልጦ ዝነበርና በዓቲ ሶፍ ዑመር ተጋሊሁ ዘሎ ዓቕሚ ምርኣይና ብሓደ ወገን ሓጎስ ተስፋ ዝፈጥር እዩ ብኻሊእ ገጽ ድማ ጓሂ ይዝፈጥር ንልምዓት ዘለዎ ዓቕሚ ማይ ሓመድ ታሪክ ኩሉ ዝሓቆፈ ከባቢ ብምዃኑ ይስርሑ ዘለዉ ስራሕቲ ልምዓት ኣፈጻጽሞኦም ኣዝዩ ኣግሪሙለይ በዚ ድማ ተስፋ ዓቕሚ ምርኣይ ክኢለ ነዚ ኩሉ ሃፍቲ ሒዝና እንዳለመና ምንባርና ኣዝዩ ዘጉህየኒ በጋጣሚ ኣብ ዝኽልል ንተወሰነ እዋን ብሓላፍነት ሰሪሐ ኩነታት ኢትዮጵያ እውን ይፈልጥ ኣብ ዝሓለፈ ዓመታት ድማ ካብ ዓዲ ወፃኢ ዘለዋ ሃገራት ኩነታት ልምዓቶም ይከታተለ ናይ ብሓቂ ክንዲ ኢትዮጵያ ዝኸውን ተስፋ ዘለዋ ይረኣኹን ብሰለስተ ጉዳያት ሓደ ማይ ኣሎ ንሕርሻ ምቹ ዝኾነ ሓመድ ኣሎ መንእሰይ ኣለና ዝጎልና ነገራት ክልተ እዮም ኩነታት ፖለቲካና ዝመዓራረየሉ ኩነታት ክፍጠር ይግባእ ኣፈላላያት ክህሉ ይኽእሉ እዮም ካብ ድኽነት ንወፀሉ ንኽእለሉ ኣብ ዝበሃሉ ጉዳያት ዘየስማዕምዕልና ነገር ክህሉ ኣይኽእልን እዚኦም ተስተኻኺሎም ንሶም ከም ዝበልዎ ዝተጀመሩ ፕሮጀክትታት ኣብ ዝቕፅሉ 10-20 ዓመታት ኣይኮነን ግን ድማ ንባዕለይ ዝነብረሉ ተባሂሉ ምስራሕ ምኽኣል እዩ ፕሮጀክትታትና ዕድሜኦም ክነውሕ ፅሬት ክህልዎም ከም ዝግባእ ዘሕለፍዎ መልእኽቲ ደስ ኢልኒ እዩ ይቐኒየለይ ስለ ባሌ ብዙ ብለውታል እንደርሶ ያ ተራራ ላይ ወጥቶ መላ ቪውን አይቶ አንደርስታንድ የማድረግ እጥረት ቢኖርም ይሄንን አካባቢ በጣም አውቀዋለሁ ብዛዕባ ባሌ ብዙሕ ተባሂሉ እዩ ከምኦም ኣብ ጎቦ ወፂኡ መላእ ከባቢ ይርእዩ ናይ ምርዳእ ሕፅረት እኳ እንተሃለወም ነዚ ከባቢ ኣዝየ ይፈልጦ እየ ታሪክ እውን ይፈልጦ እየ ጂኦሎጂካል ኣፈጣጥር እውን ይፈልጦ እየ እዚ ፍሉይ ዝኾነ ከባቢ ካብ ኣግሮ ኢኮሎጂ ካብ ታሪኹ ከምኡ እውን ከም ቱሪዝም ካብ ዘለዎ ዓቕምታት እንትርአ ዋላ እውን ብመዓድን ብዙሕ ዘይተሰርሐሉ እዩ ንኣብነት ከም ትግራይ ወለጋ ሳኪሾ ብሃፍቲ መዓድን ዝሓሸ መጽናዕቲ ኣብዚ ከባቢ ኣይተሰርሐን እዚ ብመሪሕነቶም ዝመፀ ዓይኒ ሰብ ሞያ መሪሕነት ሃገርን ህዝብን ዝገልጽ እዩ ዓቕሙ ኣዝዩ ዝለዓለ እዩ ዕድል ምዕባይና ኣቢድና እዩ ዘሎ ብዛዕባ ትራንስፎርሜሽን ምዝራብ ካብ እንጅምር ኣስታት 20 ዓመታት ኮይኑና ኣሎ ግን ድማ ርእይ ስራሕ ምስራሕ ኣቢድና እዩ ተሓላሊኽና ኮፍ ኢልና ኢና ዘለና ልምዓት ነምፅእ እንተተባሂሉ ዕድል ምልማዕ ኣለና ካብ ብዙሓት ሃገራት ክንመሃር ንኽእል ኢና ቴክኖሎጂ ይኣቱ እዩ ኣብ ሃገርና ዘሎ ዓቕሚ ኣብ ሕርሻ እዩ ሕርሻ ማይን መዓድንን ምርካብ እዩ ተጀሚሩ ዘሎ ኣብ ወልመል ዝተመረቐ ፕሮጀክት ፈላማይ እቲ ዝዓበየ ሓፅቢ እዩ ይመስለኒ ኣብ ካሊእ ቦታ ተሃልዩ ኣይፈልጥን ብ10 ኣሽሓታት ዝቑፀሩ ሄክታራት መሬት ካብ ሓደ ሓፅቢ ናይ ምልማዕ ዓቕሚ ተጀሚሩ ኣሎ እዚ ድማ ሰደድ ንምግባር ዝጀመርናዮ ስራሕ ዝዕብእ እዩ ኢንዱስትሪያላይዜሽን እውን ካባና ዝረሓቐ ኣይኮነን ምስዚ እተተሓሓዘ እዩ ናሃታቶም ምልከታ ዝተፈለየ እዩ ጽቡቕ ጥራሕ ዘይኮነስ መሬትና ጎቦታትና ኣግራባትና ጋሊህና ንኽርኢ ንቐጻሊ ወለዶ እውን የምህሮም እዩ ዘለው እዚ ዓብዪ ነገር እዩ ህዝቢ እውን ኣብዚ ጉዳይ ምዕሳልን ልምዓት ከምፅእ ይግባእ ልምዓት ክነምፅእ ንኽእል ኢና ድኽነት ክነጥፍእ ንኽእል ኢና ካብ በረኻ ዳልል ጀሚሩ ክሳብ ጫፍ ሰሃንቴ መዓድን እዩ ሕርሻ እዩ ልምዓት እዩ ቱሪዝም እዩ መሰረተ ልምዓት እዩ ኩሉ ነገር ኣለዎም እዚ ተጀሚሩ ዘሎ ነገር እንተይነኣድና ናብ ካሊእ ነገር ምሕሳብ ኣይንኽእልን እሞም ከመስግን ይፈቱም አመሰግናለሁ ክቡር ጠቅላይ ሚኒስትር እኔም ከባሌ አንዱ የገባኝ ምን ያክል በተቃርኖ የተሞላን መሆናችንን የሚያሳይ ነገር አለው አነውን የመስግን ዝተኸበሩ ቀዳማይ ሚኒስተር ካብ ባሌ ዝተረደአኒ ክንደየናይ ዝኣክል ብተቃርኖ ዝተመላእና ምዃንና ዘርኢ ነገር ኣሎ ባሌ በይኑ እንተወሲደ ንመላእ ኢትዮጵያ ምቕላብ ካብ ኢትዮጵያ ድማ ዝትርፍረፍ ሃፍቲ ንኻልኦት ጉዳያት ምውዓል ዝከኣለሉ ዓቕሚ ከም ዘሎ ርኢና ኣለና ብኻሊእ ገጽ ድማ ኣብ ከምዚ ዝበለ ሃፍቲ ዘላ ሃገርን ከባብን ንዘበናት ብሰፍነት ዝመሓደር ዝነበረ ምዃኑ ርኢና ካብዚ ወሲድና ኣብ ኢትዮጵያ እንዋደቕ ንምንታይ እዩ ኣበይ ቦታኸ ነይሩ ንስልጣን ዝሞትናሉ ዝተቃለስናሉ ሕዚ እውን ፍርቁ በረኻ ዝኣተወሉ ምኽንያት እንታይ ንምግባር ደኣ እዩ ዝብል ነገር ዘልዕል እዩ እዚ ከባቢ ዝተተርፍረፈ ሃፍቲ ዘለዎ ምዃኑ
ኣይንፈልጥ ነርና ሕጽረት የባእስ የጓንጽ የነጫንጭ እዩ ኣብ ኢትዮጵያ ግና ሃፍቲ እዩ ዘባእስ ካባና ሓሊፉ ንኻልኦት ክተርፍ ዝኽእል ሃፍቲ እንዳሃለወና እንጓነጸሉ ምኽንያት ኣብ ልዕሊኡ ደቂስና እውን ንኻልኦት እነማዕደወሉ ምኽንያት እንታይ እዩ ጋሪድና ዘብል እዩ ንሕና በዓልትና ንምፍላጥ ዘይምድላይ ዝፈለጥናዮ ምንኣድ ዘይምድላይ ንዕኡ ንምልማዕ ዘይንደልየሉ ምኽንያት ኣየነይቲ ኢትዮጵያ ደኣ ኢና ፈሊጥናያ ዘብል ሕቶ ዘልዕል እዩ እዚ እንተርኢና ድኽነትና ብውሳነናን ብፍቓድናን ኣብ ልዕልና ዝፀዓናሉ ዘርኢ እዩ ኣብ ባሌ ዝረኣናዮ ኣብ ብዙሓት ከባቢታት ኢትዮጵያ ኣብ ኣዲስ ኣበባ ሓዊሱ ምርኣይ የድሊ ካብቲ ልሙድ ኣነባብራና ውፅእ ኢልካ ምንባር ከም ዝከኣል ምርኣይ ምኽኣል እዩ ሓዱሽ ምልከታ ዘለዎ መራሒ ዘምጽኦ ለውጢ ምዃኑ ዘርኢ እዩ እዚ ድማ ናይ ሎሚ 50 ዓመታት ምልማዕ ጀሚርናዮ ተንኸውን ምስቲ ሕዚ ይርአ ዘሎ ተስፋ ተተሓሒዙ ቀዲምና ሓገዝ እንህብ ሃገር ክንከውን ንኽእል ነርና ካብዚ ዓዲ ሰብ ዝወጸሉ ዘይኮነስ ዓለም ናብ ኢትዮጵያ እንዳወሓዘ ዝነብረላ ሃገር ምግባር ንኽእል ነርና ምስዚ ተተሓሒዙ ዝተፈጠረ ሓድሽ ለውጢ ኣበይ ነርና እውን የብል ኣበይ ክንበጽሕ ከም እንኽእል ዘመላኽት ብፍላይ መንገዲ ዓድና ክንፈልጥ ዝጀመርናሉ ኩነታት ተስፋ ዝህብ ምዃኑ በዚ ድማ እቶም ቀዳማይ ሚኒስተር ዝወሰድዎ ምልከታ ዓቕምን ኣዝዩ ርኡይ ምዃኑ ዕድለኛታት ኢና በጣም አመሰግናለሁ ሶስት ነገሮች ላይ ማተኮር ፈልጋለሁ ኣዝየ እየ ዘመስግን ኣብ ሰለስተ ነገራት ከድህብየ ዝደሊ ተወላዲ እዚ ከባቢ ብምዃነይ ኣቦይን ዓብዪ ሓወይን ዝተቓለስሉ ኣነ ከፍቲ ዝሓለኹሉ እዩ እዚ ኩሉ ሃፍቲ እንዳሃለወ ንምንታይ ኢና ዘይዓበና ንዝብል ሕቶ ምላሽ ዝህብ እዩ ቀዳማይ ሚኒስተር ኣብዪ ኣሕመድ ቅድሚ ሕዚ ካብ ዝነበሩ መራሕቲ ዝፍለየሉ ጉዳይ ኣረኣእያ እዩ ኢትዮጵያ ንኽትደኪ እቲ ዝዓበየ ምኽንያት ኣረኣእያ እዩ ብልጽግና እንትምስረት ከመይ ከም ዝተሓጐስኩ ክነግረኩም ኣይኽእልን ዝዓበ ኩሉ ፓርቲ ይፈትዎ እየ ግን ድማ ምስ ኩለመዳያዊ ዕቤት ፕሮግራሙ እየ ፈትየዮ ሕርሻ ኣሎ ዕቤት ከተማታት ቱሪዝም ቴክኖሎጂ ኣሎ እዚ እቲ ዝዓበየ ምኽንያት እዩ ኣብ ሃገርና ድማ ካብ ኣፈላላይና ምትሕባርና እዩ ዝበዝሕ ናብ ጎንፂ እንኣትወሉ ምኽንያት ግዘ ወሲድና እንፈትሐሉ መንገዲ ሒዝና ኢትዮጵያ ክትልወጠሉ ዓብዪ ተስፋ እዩ ዝረአየኒ ንኹለኹም ስለ ዝረኸብኩኹም የመስግን አመሰግናለሁ ክቡር ጠቅላይ ሚኒስትር የዛሬ 7 ዓመት 6 ዓመት ባሌ ደጋግሞ ይዞን ሲመጡ የነበረው ነገር ከፍተኛ ቁጭት ነው የነበረው አንዳንዴም ከቁጭቱ ያለፈ ደግሞ ቁጣዎችም ነበሩ የቀንየለይ ዝኸበሩ ቀዳማይ ሚኒስተር ናይ ሎሚ 5-6 ዓመት ደጋጊሞም ሒዞምና እንትመጹ ዝነበረ ነገር ዝለዓለ ጣዕሳ እዩ ነይሩ ካብኡ ሓሊፉ እውን ቁጥዕ ነይሩ እዩ ሎሚ ኮይነ እንትርኢ ኣብዚ ሓፂር እዋን ተቐይሩ ካብ ዝሓለፈ እንትርአ ብዙሕ ርሕቐት ተጓዒዝና ኢና ንቐጸላይ ድማ ካብዚ ብምብጋስ እንትሓስቦ ልዑል ሓጎስ እዩ ዘስምዐኒ ትውልድ ምድማር ዝብል መጽሓፍ እንትምረቕ ሶፍ ዑመር ከም ማእኸል ምዕባለ ተወሲዱ ንኽጅመር ብኽቡር ቀዳማይ ሚኒስተር መምርሒ ካብ ዝወሃበሉ እዋን ጀሚሩ ዝለዓለ ስራሕ ተሰሪሑ እዩ ነቲ ዝነበረ ጣዕሳ ዝእርም ወለዶ ምድማር ድማ ሓዱሽ መንገዲ ዝኸፈተሉ ህዝቢ እውን ካብ ዝነበሮ ድኽነትን ድሕረትን ዝናገፈሉ ኣንፈት ተቐሚጡ እዩ ብሕርሻ ብመዓድን ብቱሪዝም ብልምዓተ ከተማ ሰፋሕቲ ስራሕቲ ተሳሊጦም እዮም ኣብ ኩሉና ተስፋ ዝሕድር እዩ ዝኸበሩ ቀዳማይ ሚኒስተር ባሌ ኢትዮጵያ ንባዕላ ክትብል ክትለምዕ ይግባእ ዝብል ደጋጊሞም የልዕሉ ነይሮም እዮም ብጣዕሳ ክነልምዓ ኢና ይብሉ ነይሮም እዮም ሕዚ ብሕርሻ ብመዓድን ብቱሪዝም ልምዓተ ከተማን ተራእዩ እዩ ንቐጸላይ ድማ ባሌ እንትበጽሐሉ ነገር እንትሓስብ ንምንባር ይህንጦ እየ ዝለዓለ ነገር ይመጽእ ከም ዘሎ ህዝቢ ናብ ዝሕሽዕ ዕብየት ከም ዝሰጋገር ንኢትዮጵያ ድማ ልዑል ጉልበት ከም ዝኸውን ብግልጺ ዝተረኣየሉ እዩ አመሰግናለሁ ክቡር ጠቅላይ ሚኒስትር እኔ ሶስት ነገሮች ነው ማንሳት እንፈልገው መጀመሪያ እንኳን ወደዚህ መጣን እኔ ባሌ የመጨረሻ የመጣሁት 13 ዓመት በፊት ነው ባሌ ጂኦግራፊ ነው ለኛ መልክዓ ምድር ነው እንጂ
ሌላ ነገር የለውም። ዝተኸበሩ ቀዳማይ ሚኒስተር ኣነ ሰለስተ ነገራት ከልዕል እየ ዝደሊ ፈለማ እንቋዕ ናብ ዝመጻእና ኣነ ንመወዳእታ እዋን ናብ ባሌ ዝመጻኹ ቅድሚ 13 ዓመት እዩ ባሌ ጂኦግራፊ ንዓና ተፈጥራዊ ምድሪ እምበር ካሊእ ነገር የብሉን ኣብቲ እዋን መንገዲ ንምምራቕ እየ መጽአ ነይረ በቲ ዘመን ዝተሰርሑ ሓንቲ መንገዲ ጥራሕ ነይራ ብሄሊኮፕተር እየ ዝኸድኹ ብጣዕሚ ሃፍታም መሬት ምዃኑ ዘጠራጥር ነገር የብሉን እንተው ሓደ ነዚ ሃፍቲ ንምጥቃም እኳ መንገዲ ቀዲሞም ንምስራሕ ንምንታይ ዘይተረኣዮም ኢለ ሓተት ነይረ ኣብቲ እዋን እኳ ዝበልክዎ ንምጉሓል እዩ ነይሩ ግና ምጉሓል ዝብል ቃል ንእሽተ ክብድ ዝብል እዩ ሶፍ ዑመር ንምርኣይ ከም ዝፍለጥ በቀማምጣ ተፈጥራዊ ኢትዮጵያ ካብ ዝተኾርዐሎም ከባብታት ሓደ ምዃኑ ተሰምዖ ኣብ ጥቓ ሶፍ ዑመር ኮይነ ሶፍ ዑመር ምኻድ ቃሕውነ ይብልን ነይሩ ተዝደሊ ነይረ እውን መሰረት ልምዓት ኣይነበሮን ብጣዕሚ ነቓጻት ፈረንጂ ክንሪኦ ኣለና ኢሎም ካብ ዝመፁ ወፃእ እዚ እዩ ዝበሃል ምንቅስቃስ ኣይነበሮን ኣብ ፈላሚ ጠውላሕታይ እንኳዕ እኳ ዘጋጣሚ ተፈጢሩ ናብ ሶፍ ዑመር መጻኹ እየ ኢለ ሶፍ ዑመር ጻድቃን ከም ዝገለጾ ምዕሩግ ጂኦግራፊያዊ ውህብቶ ምዃኑ ንምርኣይ ጥራሕ እውን እዚ ዕድል እንኳዕ ገጠመኒ እየ ዝብል ከምቲ ዓንቶ ዝበልክዎ ሶፍ ዑመር እቲ ፎቶ ንሪኦ በሪ ሕጓ ጥራሕ እምበር ነዊሕ ጉዕዞ ዝወስድ በዓቲ ከም ዘለውን ጎቦታት ባሌ ዘሎ ብዝሃ ተፈጥሮ ንጁኖዲን ከም ዝበልዎ ብታሪኽን ብወርያ ወረን ንሰምዖ ዝነበረ ካብ ጂኦግራፊያ ቃምጣ ዝሓለፈ ታሪኽ ኣይትዝክሮን ንሰባት ኣይትዝክርን ኮይኑ ግን ተወሰኽቲ ታሪኻት ክንሰንቕ ዕድል ስለ ዝተፈጥረ ብጣዕሚ ጽቡቕ ኣጋጣሚ እየ ዝብል እምነት ኣለኒ ስለ ዝኾነ ሶፍ ዑመር ህያብ ተፈጥሮ ጥራሕ ኣይኮነን ምዕሩጋት ካብ ምዃኖም ላዕሊ ብርክት ዝበሉ እንስሳ ዘገዳማት ካብ መሓዙን ላዕሊ ማእኸል ታሪኽ እውን እዩ ጎቦታት ባሌ ብተፈጥራዊ ጸጋታት ይኹርዐሉ እዩ ግን ድማ ቅድሚ 1000 ዓመት ጀሚሩ ካብ መላእ ዓለም ዝተኣኻኸቡ ምሁራት እምነት እስልምና ትምህርቲ ሰንቁሉ ምንባሮም ዝኾነ ይኹን ሰብ ኣይዝክሮን ናይ ታሪኽና ኣካል ጌርና ኣውጊዕና ኣሎ ይንፈልጥን ስለ ዝኾነ ብጂኦግራፊ ብንኾርዐሉ ልክዕ ታሪኽ እውን ኣካልና ኢልካ ምሕሳብ የድሊ እዩ ንርብሐሉ ኣጋጣሚ እውን ነይርዶ እንተኢልና ቅድም ኢሉ ከም ዝተገለጸ ንጂኦግራፊ ዘለና ፍቕሪ ኢትዮጵያ ኮንካ ወዲ ማሊ ከይቕየር ይኽእል እዩ ኣብቲ ውሽጢ ዘሎ ታሪኽ ግን ናትና ክፋል ኢልካ ብዝሓሰብካ ቁጥሪ ዝበለጸ ረክብና ዝጥንክረሉ መንገዲ እሞ ካብ ጂኦግራፊያዊ ምልከታ ሕልፍ ኢልና ታሪኽ እውን ንምርኣይ ኣጋጣሚ ስለ ዝተፈጥረ ኣጋጣሚ ኮይኑ ካብ ሶፍ ዑመር ጀሚርና እምበር ዝረኣናዮም ከባብታት ኣብ ውሽጦም ብዙሕ ታሪኽ ዝዓቆሩ እዮም ስለ ዝኾነ እዚ ንምርኣይ እውን እቲ ዕድል ስለ ዝረኸብና ጽቡቕ ኣጋጣሚ እዩ ዝብል እምነት ኣለኒ ምስ ካልኦትኩም ምርኻበይ እውን ኣነ እውን ይሐጉሰኒ እዩ ኣባዱላ ከልዕል ከሎ ተመላሊሰ እየ ኢሉ ጅነዲ እውን ካልኦቶም እውን ኩሎም ተመላሊስና ኢና ይብሉ ንምንታይ ኣይና መሰረተ ልምዓት ዘየጋፍዓና ዝብል ሕቶ ተመላሊስኻ ክትሪኦ ከለኻ ምናልባት ናይ ጫጩትን ደርሆን ጸገም ጉዳይ ይመስለኒ ንልምዓት ሰላም ዲ ዘምጾ ወይ ሰላም ንልምዓት ዘምጾ ዝብል እርግጸኛ ኮይንካ መልሲ ምሃብ ኣይትኽእልን እንተወሓደ ግን እቲ ሓደ ነቲ ሓደ ይድግፎ በመጀመሪያ ደረጃ ይሄንን እድል ስላመቻቻችሁልን እጅግ በጣም አመሰግናለሁ። አንዳንዶቹ ጓደኞቼ እንደተናገሩት እኔም ባሌ የመጣሁት ለመጀመሪያ ጊዜ አይደለም። በተለያዩ ጊዜያቶች መጥቻለሁ። ሶፍ ዑመርንም አይቼ አውቃለሁ፣ ሌሎችንም አይቼ አውቃለሁ። ግን በዚህ ስፋትና በዚህ ደረጃ አልተረዳሁም፣ አላየሁም። ፈለማ ነዚ ዕድል ስለ ዘመዓራረኽሙልና የመስግን መሓዙተይ ከም ዝተዛረብዎ ኣነ እውን ባሌ ዝመጻኹ ንፈለማ እዋን ኣይኮነን ሶፍ ዑመር እውን ርእዮ ይፈልጥ እየ ግን ድማ በዚ ስፍሓትን ብርክን ኣይተረዳኹን ኣይረኣኹን በዚ ብርኪ ስፍሓት ዘለዎ በዚ ብርኪ ዓብዪ ሃብቲ ከም ዘለዎ ርአ ኣይፈልጥን ሓደ ዝረኣኽዎ እዚ እዩ ብብርኪ ኢትዮጵያ ብዙሕ ሃፍቲ ከም ዘሎ እቲ ዝዓበየ ሃፍቲ ማይን ሓመድን እዩ እዚ ድማ መርኣያ እዩ ፈጣሪ ነዚ ኩሉ ሃፍቲ መሪቑ ሂቡና ንዘበናት ለመንቲ ኮይንና ኢና ድኻ ኮይንና ኢና ድኻ ክብሪ የብሉን ነዚ እንትንርኢ ህልኽ ክሕዘና ይግባእ እዚ ኩሉ ሃፍቲ ሒዝካ ድኻ ምዃን የሕፍር እዩ እዚ ብትክክል ክዝረብ ህዝቢ እውን ክፈልጦ ምግባር የድሊ ሕዚ ዝጀመርናዮ ስራሕ ብድፍረት ዝውስን ውሳነ ብጊዜ ዝውዳእ ስራሕን ካሊእ ድማ መስዋዕቲ ዝሓትት ስራሕ ተጀሚሩሎ
ኩላትና ክንዓግበሉ ይግባእ እዚ ተስፋ ሂብኒ እዩ ነዚ ዝተጀመረ ተስፋ ብሙሉእ ዓቕምን ልብን ተግባራዊ ንኸይንገብር ዕንቅፋት ዝኾኑ ነገራት ኣለዉ ጸገም ሰላም ኣብዚ እዋን ብናተይ እምነት ኣብ ኢትዮጵያ ጥይት ዝተኮሰሉ ምኽንያት ኣሎ ኢለ ኣይኣምንን ባሌ ነዚ መርኣያ እያ ሰብ ንምንታይ እዩ ኣፎም ዘልዕል ሓሳቡ ብነጻነት ምግላጽ ዘይኽእል ተኾይኑ ምሕታት ዘይኽእል ተኾይኑ ስለ ዝተዛረበ ዝቕተል ተኾይኑ መሰሉ ንምኽባር ኣፎም ዝከልዕል እዩ ባሌ እውን ኣልዒሉ እዩ ነዚ ጀሚርናዮ ዘለና ንቕጽል እንተተባሂሉ ተኽሲ ጥይት ጠጠው ክብል ኣለዎ ነዚ ህዝቢ ብዋንኡ ክወስዶ ይግባእ አመሰግናለሁ ክቡር ጠቅላይ ሚኒስትር እኔ ይህንን እድል በመፈጠሩ በጣም ደስ ብሎኛል የቀልኔለይ ዝኸበሩ ቀዳማይ ሚኒስትር ነዚ ዕድል ብምፍጣሩ ተሐጉሴ ካብ ዝዑደት ተማሃርኮ እዛ ሃገር ክንደይ ዝኣክል ዕድለኛ ጥራሕ ዘይኮነስ ኣካል ኣመራርሓ እዛ ሃገር ዝነበሩ ሰባት ኣኻኺቦም ኣብ ግዜኦም እንታይ ከም ዝነበረ ዝርኢሉ ድሕሪኦም ዝመፁ መንግስቲ ይሰርሖ ዘሎ ስራሕ ብሓባር ኮይኖም ምርኣይ ዝኸኣልሉ ኩነታት ብምፍጣሩ ብዙሕ ትርጉም እዩ ዘሎ ብፍላይ ካብ ሰሜናዊ ክፋል ሃገርና ንዝመጻና ሰባት ከምዚ ዝበሉ ነገራት ኣይፍለጡን ተኸባቢርካ ብሓባር ኮይንካ ዝጎደለ እንዳመላእኻ ንቐጻሊ ምኻድ ሃገር ምሽግጋር ይከኣል እዩ ዝብል ኣተሓሳስባ ካብዚ ምምሃር ዘለና ይመስለኒ ንባሌ ፈለማ እዋን እንትመጽእ ቅድሚ ሓደ ዓመት መንፈቕኒ መንገዲ ኣይነበረን ስራሕቲ እውን በዚ ብርኪ ኣይተሰርሑን ሕዚ ዘለዉ መገድታት ኣብ ሓፂር እዋን ተሰርሑ እዮም እዚ ንሪኦ ዘለና በዓቲ እዚ ዓሪፍናሉ ዘለና መዘናግዒ ኣብዚ እዋን እዩ ቅድሚኡ ደኣ እንታይ ንገብር ነርና ኣብዚ ከባቢ እንተይልና ኩሉ ጸጋታት ነይሩ እዩ ነቲ ሃፍቲ ፈሊጡን ሓሲቡን ንቐድሚት ምውሳድን ምርኣይን ክፍተት ነይሩ እዩ ማለት እዩ ነዚ ርኢና ኣካል እዚ ኣመራርሓ ኮይንና ካብ ቀዳሞት ተማሂርና ድርብ ሓላፍነት ወሲድና ዘሎ ሃፍትን ሃገርን ሓደ እዩ እዚ ሃፍቲ ናብ ትክክለኛ ቦታ እንዳፈሰሰ እንትኸድ ንኢትዮጵያ ክንደየናይ ዝኣክል ንቅድሚት ከም ዘሰጉማ ዝረኣኽሉ ዝተማሃርኩሉ እዩ እሞ ኣዝየ ዘመስግን በጣም አመሰግናለሁ ክቡር ጠቅላይ ሚኒስትር እኔም ይሄንን እድል በማግኘቴ በጣም ደስተኛ ነኝ እኔም እንግዲህ ባሌ የክልሉ ተወላጅ እንደመሆኔ መጠን ማቀው ኦልሞስት በስም ደረጃ ነው የሚለውን ማንሳት እችላለሁ ኣዝየ ዘመስግን ዝኸበሩ ቀዳማይ ሚኒስትር ነዚ ዕድል ብምርካበይ ሕጉስቲ እየ ተወላዲት እዚ ክልል እኳ እንተኾንኩ ዝፈልጦ ብሽምዩ ክብል ይኽእል ንምንታይ እዩ ሎሚ እዚ ኮይኑ ትማሊ ንምንታይ ዘይኮነ ንዝብል ምናልባት ጠመተና ኣዝዮም ዝተገደቡን ፍትሒ ማእኸል ዝገበሩን እዮም ንምባል ዘጸግም እዩ ክኸውን ምክንያቱ ነዚ ዝመስል ሓቂ ዘይምቕባልን ንዕቤት ሃገር ምጥቃም ዘይምኽኣል ባዕሉ ኣዝዩ ኣጸጋሚ እዩ ዝኾን ኣብዚ እዋን እዚ ክኸውን ዝኽኣለሉ ምክንያት እንታይ እዩ እንተይልና ዝነበሩ ሃፍትታት እዮም ግን ድማ ብሓድሽ ናይ ምርኣይ ዘሎ ሓቂ ተቐቢልካ ንዕቤት ሃገር መስዋዕቲ ንምኽፋል ድሉው ምዃን ዝተገለጸ ዓይኒ ዝተገለጸ ኣተሓሳስባ ኢና ኣብዚ ቦታ ምርኣይ ክኢልና ዘለና እምበር እቲ ሃፍቲ ዝነበረ እዩ ኣካል እዚ ኣመራርሓ ምዃን ባዕሉ ዕድለኛ ምዃን እዩ ኣብዚ ዑደት ልዕሊ ዘረባ ተግባር ድማ ባዕሉ ዝገልጸሉ ጽሬት ለውጢ ኣመለኻኸታ ብተግባር ምርኣይ ክኢለ እየ ሓሳብ ብተግባር ክቕይር ከም ዝኽእል ዝለዓለ ምክትታል ዝግበረሉ መንገዲ ብውልቀይ ዝመሃረሉ ካልእት እውን ትምህርቲ ዝወስድሉ ይመስለኒ አመሰግናለሁ ክቡር ጠቅላይ ሚኒስትር ክብርት ቀዳማዊት እመቤት በእኔ በኩል መጀመሪያ የተሰማኝን ለማንሳት በአንድ በኩል ቁጭት በሌላ መንገድ ተስፋ የቅንየለይ ኣነ ዝተሰምዐኒ ብሓደ ገጽ ጣዕሳ ብኻሊእ ገጽ ተስፋ እዩ ንምንታይ ድኻታት ኮይና መሪጽና ወሲና ወይስ ካሊእ ንዝብል ንባዕለይ መሊሰ መላሊሰ ንኽሓትት ኣገዲድኒ እዩ ካሊእ ብሓፂር እዋን ዝተሰርሐ ስራሕ ልምዓትና ኩሉ መዳይ ምዃኑ ኩሎም ከባቢታት ገጠር ኾነ ከተማ ካብ ጫፍ ንምኽታት ይግበር ዘሎ ርብርብ ድማ ቀጺላ እትነብር ኢትዮጵያ ክንደየናይ ዝኣክል ጉቡእ ስፍራ ትሕዝ ከም ዘላ ምርኣይ ይከኣል እዩ ኣብ ባሌ ዝረኣናዮ ነገር ክሳብ ሕዚ ይስርሑ ዘለዉ ስራሕትን እቲ ካሊእ መልክዖም ኢና ርኢና ኢለ እየ ዝወስድ ካብዚ ዝወሰድክዎ ትምህርቲ ሃገርን ህዝብን ብጥበብ ምምራሕ ዝብል እዩ
እቲ ካሊእ ኣብ ፖለቲካዊ ለውጢ ይስራሕ ዘሎ ስራሕ ውፅኢት ስራሕ ምዃኑ የርኢ እንሃንጾ ዘለና ስርዓት እንሃንጾ ዘለና ባህሊ ፖለቲካ ስቂሉ ዝመጽእ ኣይኮነን ማለት እዩ ንሕና እንፈጥራ ንደሊ ኢትዮጵያ ኣፈላላይ ሓሳብ ንዘለዎ ሰብ እንተሃለወ ኣፈላላይ ወለዶ እንተሃለወ እዚ ሁሉ ብሓባር ምትሓዝን ብሓባር ምጓዓዝን ዘኽእል እዩ እዚ ሓድሽ ወለዶ ካብቲ ነባር ወለዶ ዝመሃሮ ኣሎ እቲ ነባር እውን ካብቲ ሓድሽ ዝወስዶ ኣሎ ዝብል ትምህርቲ ወሲደ እየ አመሰግናለሁ ክቡር ጠቅላይ ሚኒስትር እንደ ሀገር ኢትዮጵያ ለማደግ ለመለወጥ ለመበልጸግ ሁሉም ፈጣሪ ሁሉንም የቀኒየለይ ክቡር ቀዳማይ ሚኒስትር ከም ሀገር ኢትዮጵያ ንምዕባይ ንምልዋጥ ንምዕባለ ዘኽእል ፈጣሪ ኩሉ ሂብዋ እዩ ኢለ ይኣምን ንምንታይ ዘይተለወጥና ንምንታይ ኣይዓበናን ምክንያቱ ክንምዕብል ዝነበረና ትማሊ እዩ ነዚ መርኣያ ዝኸውን ባሌ እዩ ኩሎም ጸጋታት ኣብ ባሌ ኣለዉ ንኣብነት ሕርሻ ንምዕባይ እንተይልና ባሌ ንኢትዮጵያ ዝኸውን ምቹ ገጸ መሬት ኣሎ 5 ወሓዝቲ ሩባታት ኣለውዎ ነዚ ብምግራሕ ባሌ ጥራሕ ዘይኮነስ ንኢትዮጵያ ካብ ድኽነት ንምውፃእ ተስፋ ዘለዎ ከባቢ እዩ ብቱሪዝም ተርኢና እውን ውቅብ ገጸ መሬት ኣለዎ ነዚ ተፈጥሮ ዝሃበና ንእሽተይ ስራሕ ምውሳኽ ተዘይኮይኑ ዝተርፎ የለን ኣብዚ ሂደት ዓመታት ዓበይቲ ፕሮጀክታት እዮም ይስርሑ ዘለዉ ዋላ እኳ ጅማሮ እንተኾነ ልዑል ተስፋ ዝተገበረሎም ራእይ ኣመራርሓ ዝተረኣየሎም ንባሊ ሓውሱ ኣብ ዝተፈላለዩ ከባቢታት ኣለዉ እዚ ወለዶ ድማ ንባዕሉ ክልውጥን ንቐጻሊ ዝሐሸት ዓዲ ምግዳፍ ዝብል ልእኽቶ ሒዙ ክሰርሕ ኣለዎ እዚ ዘለና ሃፍቲ ብሕርሻ ብቱሪዝም ኮነ ብዝተፈላለየ መልክዑ ተጠቒሙ ምልዋጥን ንቐጻሊ ወለዶ ዝሐሸት ሃገር ምግዳፍ ገዛዕዮና እዩ ዝብል ወለዶ የድሊ ንዝብል መርኣያ ይመስለኒ አመሰግናለሁ እኔም ይህን እድል በማግኘቴ ከምንም በላይ በጣም ማመስገን እፈልጋለሁ የቀኒየለይ ነዚ ዕድል ብምርካበይ ከመስግን ይደሊ ኣብ ህይወቶም ብዙሕ ምስ ዝረኣዩ መራሕቲ ከምኡውን ኢትዮጵያ ዘለዋ ውቅብ ጸጋ ብሓባር ብምርኣይን ካብኡ እንታይ እዩ ዝድለ ዝብል ልምዲ ንምልዋጥ ዕድል ፈጢሩ እዩ ብዙሕ ከም ዝኸድና እየ ሓሲበ ነይረ ዝተጀማመሩ ዝተመረቑ ብፍላይ ምስ ግድብ ህዳሴ ርኤ ብዙሕ ርሕቐት ክጓዓዝ ዝኽእል ስራሕ ከም ዝጀመርናዮ ውሽጠይ ይሓስቦ ነይረ ባሌ ምስ ረኣኹ ግና ለካ ብዙሕ እዩ ዝተርፈና ኣይነኻእናዮን ዝብል ሓሳብ እዩ መጺለይ ዘለና ብዙሕ እዩ ተሰሪሑ ዝውዳእ ኣይኮነን እቲ ተጀሚሩ ዘሎ ስራሕ ኣብ ጸልማት ጨናጭል ብርሃን ከም ብሩህ እዩ ርኤዮም እዚ ጨናጭል እንዳበርሀ ኸይዱ እዚ ሃገር ንብዙሓት ክተርፍ ዝኽእል ዓቕሚ ዘለዋ ምዃኑ መርኣያ ከም ዝኾነ እየ ተረዲኤ ካብ ዓበይቲ ሩባታት ክሳብ ኣናእሽቲ ሽንጥሮታት ዝወርድ ማይ ዝተፈላለዩ ዓሌታት እንስሳ ኩሉ ዝሓዘ ንምርኣይ ዘኽእልን ኣብ ሓደ መኣዲ ምቕራብ ዘኽእል ነገር ርኤ ኣለኹ እዚ ድማ ብዙሕ ገዛዕዮ ከም ዘለና ዘርኢ እዩ ቀጻሊ ወለዶ ሓደሽቲ ነገራት ክፈጥርን ክቕልጥፍን ተባሂሉ ኣብ መንግስቲ ምድማር ዝተጻሓፈ ነገር ንኽዕወት ኩልና ክንረባረብ እዩ ዝግባእ አመሰግናለሁ እንደ ባሌ አይነት ቦታ የመጣ ሰው ከሲልቅ ብዙ ጥያቄዎች ነው የሚያተርፈው ከም ባሌ ዝበሉ ቦታ ዝመጸሰብ ካብ ምላሽ ኣብ መእተዊኦም ሕቶ ዝፈጥር እዩ መጽሓፍ መንግስቲ ምድማር እንትጅምር ወዲ ኣባይ ንምንታይ ማይ ጸሚእዎ ኢሉ እዩ ዝጅምር ባሌ ዝመጸሰብ ኢትዮጵያ ክንድዚ ዝኣክል መሬት ሒዛ ንምንታይ ተጸጊማ ዝብል ሕቶ እዩ ዝመጸሉ ቅድም ኢሉ ከም ዝተገለጸ በዝሒ ሩባታት ገጸ ምድሩ ንሕርሻ ዘለዎ ምችውነት ንታሪኽ እውን ሓድጊ እውን ከምኡ እውን ባህሊ ዘለዎም ምችውነት ከምዚ ዝበለ ልዑል ሃፍቲ ዘለዎም ቦታ ንምንታይ ተጸጊሙ ኢትዮጵያውያን ግን ሲኢና ዲና ተጸጊምና ወይ ድማ ኻሊእና ተጸገምና ባሌ ኣብ ዝተዘዋወር ኩሉ እዋን ሕቶ እዩ ኣምጺለይ ብዛዕባ ሃፍቲ ዘለና ርድኢት ንምንታይ ኢና ንባዕልና ድኻ ጌርና ክንቆጽር ተጌርና መን እዩ ድኻ ኣተሓሳስባና ድማ ኢትዮጵያ ድያ ድኻ ኮይና ንምንታይ ኢና ከምዚ ዝበለ ዕድላት ተጠቂምና ሽማን ክብራን ምልዋጥ ዘይከኣልና ባሌ ዝተረኣየ ሰብ ይጠዓስ እዩ
ይናደድ እዩ ግን ድማ ይለዓል እዩ ዝብል እዩ እቲ ሕቶም እዚ ወለዶ ዝቕይሮ ነዞም ሕቶታት ምምላስ እንተጀምር እዩ ኢለ እየ ዝኣምን። በመጀመሪያ ለነበራችሁ ትጋት ለሐሳቡም ለወኩም ስለመገኘታችሁም እኔም አመስገን እፈልጋለሁ። ፈለማ ንዝነበረኩም ንቕሓት ንሓሳባትኩም እውን ኣብዚ ስለ ዝተረኸብኩምን ከመስግነኩም ይደሊ። ኣብ ውሽጢ ምርኻብና ዝፍጠር ብዙሕ ነገር ስለ ዘሎ ነዚ ዝዓዘዘ ምስጋና ይግባእ እዩ። ፈለማ ክዛረቦ ዝደሊ ሶፍ ዑመር ንፈለማ እዋን ዝረኣኹሉ መዓልቲ ዝተፈጠረ ስምዒት እዩ። ሶፍ ዑመር ምስ ኣርኣዩኒ ኣመና ሓሪቐ ዝተጋነነ ሕርቃን እዩ ነይሩ። ብጣዕሚ ሓዚነ ምክንያቱ እዚ ዝኣክል ሃፍተ ገነት እናሃለወና ንምንታይ ይርሳዕ ዝብል ጣዕሳ ፈጢሩለይ። መንቀሊት ጣዕሳ እቲ በዓቲ ሙሉእ ብምሉእ ኣይረኣናዮን። ሙሉእ ብምሉእ ተጓዒዝና እንትንሪኦ ሕዚ ዘሎ መንግስቲ ኢትዮጵያ ሃፍታም እዩ ኢልና ንሕሰብ እሞ ክንሃንጾ ኢሉ ሃፍቲ መዊሉ እንትጅምር ኣብ ክንደይ ዓመት ብክንደይ ቢልዮን ዶላር ይሰርሖ ምፅርራዩ ንግደፎ ንስራሓዮ እንተልና ክንደይ ህዳሰ ይወጾ ኣብዚ ዝተሰርሐ ስራሕ ንውሑ ቁመቱ ኣርክቴክቸሩ በዝሒ ኣእማኑ ኣብ ውሽጢ ዘለዉ ገና ዘይተረዳእናዮም ጉዳያት ንምውጋን ክንደይ ዝኣክል በጀት ምስ ዝወፅእ ኢና ከምዚ ዓይነት ሃፍቲ ክንደግም ንኽእል ዝብል ሓደ ሓሳብ ነይሩ። ካልኣይ ናትና ምስ ዳሕረወት ዘለና ጽልኢ ኣብ ኣተሓሳስባታትና ከም ዘነጸርናዮ ንቕድሚት ከይንስጉም ሓሊኾም ሒዞሙና እዮም። ሓደ ሰብ ንድሕሪት ምርኣይ ዘለዎ ንትምህርቲ ጥራሕ እዩ። ካብኡ ዝሓለፈ ሰሓቦ ጉጠጦን ኣብ ትማሊ ምንባር ሎሚ ከይንሰርሕ ጽባሕ ሓርሒቕና ከይንጥምት ይኽውለካ። ስለዚ ኣብ በዓቲ ሶፍ ዑመር ዝረኣናዮ ነገር ኣብ ዝኾነ ዘበን ኣብ ኢትዮጵያውያን ዝነበረ ስልጣነ ይመስለኒ። ነዚ መበገሲየይ ፈለማ ላሊበላ ኣብ ዝኸድኩሉ እዋን ካብ ዝነገሩኒ ካብ ላሊበላ ክሳብ ኣኽሱም ውሽጢ ዘኸይድ በዓቲ ኣሎ ኢሎሙኒ። ዝተወሰነ ፈቲኖም ጸልማት ስለ ዝኾነ ሕፅረት ኣየር እውን ስለ ዘሎ ፈሪሖም ገዲፎምዎ እምበር ዝፈተኑ ሰባት ኣለዉ ዝብል እዩ። ጻድቃን እውን ከም ዝነገረኒ ኣብ ከባቢ ፋጺ በዓቲ ኣሎ ንሳቶም እውን ውሱን ፈቲኖም ገዲፎምዎ ኮይኑ ግና ነዊሕ መንገዲ ከም ዘለዎም ናብ ፖርት ወይ ወደብ ከም ዝወስድ ይውረ። ኣብ ዝኾነ ዘበን ኢትዮጵያውያን በብቦትኡ በዓቲ ፈልፊሎም ሓደ ጫፍ ምስ ካሊእ ጫፍ ናይ ምርኻብ ልምዲ ከም ዝነበሮም ይግመት። ብዝበለጸ ተመራምርቲ መካየድቲ መጽናዕትን ሳይንቲስታትን ምፍታሽ ይግብኦም። ንምንታይ ንሕና ናብዚ ቦታ እንትንመጽእ በቲ ማሕበረሰብ ዝፍለጥ በዓቲ እዚ ሕዚ ዘለናሉ ይኮነን። ክንወፅእ ከለና ከሪኦኩም እየ በቲ ካሊእ ሸነኽ ዘሎ እዩ። ኣብቲ ንቡር በዝሒ ማይ ምስ ኣጸገመና እንትንእልሽ ኢና ነዚ ረኺብናዮም። ብዙሕ ኣይፍለጥን። እዚ በዓቲ ኣብ ፈለማ ሶፍ ዑመር ንፈልጦ ኢና ዝበልኩም ዋላ ሓዲኹም ነዚ በዓቲ እዚ ኣይትፈልጥዎን። ምክንያቱ ሓዱሽ እዩ። ምናልባት ነቲ ነባሪኹም ትፈልጡ ትኽእሉ። ስለ ዝኾነ ሕዚ እውን ገና ዘይበፅሐናሎም ብዙሓት ቦታታት ኣለዉ። ዝገርመኩም ነገር ትሕቲ መሬት ኣሎ ኣብዚ ቦታ ፈጺምና ዘይኣተናዮ። ብተመሳሳሊ ካልእ ትሕቲ መሬት ዘሎ ካልእ በዓቲ ኣሎ። ብዙሓት ዘይንፈልጦም ጉዳያት ኣለዉ። ምስ ታሪኽ ባእሲ ክህልወና የብሉን ዝብል ኣተሓሳስባ ኣብ ሶፍ ዑመር ዝጀመርናዮ ኣይኮነን። ቅድሚ ጎንፂ እትዝክሩ እንተኾንኩም ዝኾኑ ክኢላታት ለሚነ ናብ ኣኽሱም ሒዘዮም ኸይደ ነይረ። ነቲ ዝወደቐ እውን ክንተኽሎ ነቲ ዘለውን ዘድሊ ጽገና ክንገብረሎም ኢልና ስራሕ ተጀሚሩ ነይሩ። ላሊበላ ሓልዮት መንግስቲ ፈረንሳይ ጥራሕ ከይኮነስ ፕሬዚደንት ማክሮን እውን ሒዘዮም ከይደ ነይረ። ሪኡ ተገሪሙ ገንዘብ መዊሉ ሰብ ሞያ መዲቡ ስራሕ ጀሚርና ኢና። ብጣዕሚ ብዙሕ ርሕቐት ከይድና መተዓናቕፍቲ ንኽንዛዝሞ ዕንቅፋት እንተኾኑ እውን ቤተ መንግስቲ ፋሲል እውን እንተሪኢኹም ንኣስታት 100 ዓመታት ዝረኣዮ የለን። ናብ ዝነበረሉ ወይ ከዓ ካብቲ ዝነበሮ ብዝሓሸ መንገዲ ኣመላኺዕና ሰሪሕናዮ ኢና። ሶፍ ዑመር ካልእ ኣብነት እዩ። ኣባ ጅፋር ኣሎ፣ ሃላላ ኬላ ዝኾነ ይኹን ሰብ ከም ታሪኽ እውን ዝፈልጦ ይነበረን። ንሃላላ ኬላ እንትንሰርሕ ታሪኻትና ኩርዓትና እዮም ምስ ትማሊ ባእሲ የብልናን ዝብል ሓሳብ ንምርኣይ እዩ። ኣብ ትማሊ እናተሰሓሓብና ሎሚ ከይሰራሕና ወለዶ እናለመነ ክነብር የብሉ ዝብል ጽኑዕ እምነት ስለ ዘለና እዩ። ብናተይ እምነት 2018 ዋግዋጎ ተስፋ እንሪእሉ ኢልና ተዛረብናሉ ቅድሚ 4 ዓመት ኣብ ዝተፈላለዩ ስልጠናታት ገሊጾዮም ነይረ። ኣነ ሕዚ ኣንዳዕድዐ ዝዛረቦን
ውሽጠይ ዝኣምኖን ዝዛረቦን ዝሰርሖን ዘለኹን ድሕሪ 6 ዓመት እንተወሓደ ኢትዮጵያ ኣብ ኣፍሪካ ካልኣዋይ ዝዓበየ ኢኮኖሚ እትውንን ሃገር ክትከውን እያ ናብዚ ዘብፅሑ ብርክት ዝበሉ ስራሕቲ እናተወገን እዮም ሽፍታ ኣሎዶ እወሎ ግን ድማ ክትከውን እያ ድሕሪ 10 ዓመት ካብ ኣፍሪካ ቀዳማይ ኢኮኖሚ ዘለዋ ሃገር ክትከውን እያ ዘጠራጥር ኣይኮነን እዚ ናሃተይ ጸሎት ብዕድመ ዝደፋእኹም ዕድመኹም ነዊሑ ክትሪኡ ሕዚ ድማ ኣብ ንእስነት ዘለኹም ከም ንህቢ ጽዒርኩምን ክትሰርሑ ኣብ ሓላፍነት ዘለኹም ድማ ሕዚ ካብ ዘሎን ካብ ዝሓለፈን ክትመሃሩ ነዚ ደሚርና እንተተጓዒዝና ዝማዕበለት ኢትዮጵያ ክርኢና ብሓድነታ ብዕቤታ ብህያብ ተፈጥራዊ ጸጋታታ ተሓዲሳ ናብ ብራኸ ከም እትወፅእ ዝኾነ ይኹን ሰጋእ መጋእ ኣየድልን እዚ ንሕዳሴ ኢትዮጵያ ዝተረሓወ በሪ ስለ ዝኾነ